Lara.
ኮይኑ ንወግዕ መርዓ ዝግበር ልምዲ ከነቕርብ ኢና ወግዕ መርዓ ከም ዝፍለጥ ስፍሕ ዝበለ ኮይኑ ንመርዓዊ ተራ ኣብ እንዳጓል ተፀሪፉ ወይ ብጎራዝ ዓዲ ተፀሪፉ ንመርዓዊ ከዓ ንመርዓት ንሰኑን ዝፀርፋሉ ኣጋጣሚ ዝፃወቶ ፀወታውን ኣብቲ ወግዒ ተጠቓሊሉ ኣሎ ካብዚ ብምቕፃል ተኣማኒ ዝብል ናይ ቀደም ወግዒ ዝካየደሉ ዝነበረ ተኣማኒቴ ጓልደይ ባሻይ ተኣማኒቴ እንዳበለ ዓርከ መርዓዊ ኣብ ዳስ ኣትዮም ብስራት ናይ መርዓዊ ዝነብሩሉ ወይ ከዓ ዘበስሩሉ ወግዒ ይሓቁም And
ሃገራዊ ፌስቲቫል 2025 እንኳዕ ብሰላም ገጽ ንገጽ ኣራኸበና ኣፋውያታ ዞባ ደቡብ ንኣፋውያታ ብሔረ ትግርኛን ኣፋውያታ ብሔረ ሳሆን ዘጣመረ ወግዕን ያታን ሒዙ ክቐርብ እዩ። هاي مقلل بقل مالته شويت عينته مقل مدو كيتو واردو
ማይበል ካብ ትሕፍስ ዝበለ ማይበል ወድኽ ማይበል ማይበል ካብ ትሕፍስ ዝበለ ማይበል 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 علي زعلان ودولة طايق على كل